سنة سرعات من رقم أب يونيفرسيتي مقالة فاتيمهم يقعزوا زنبرو تمهارو يونيفرسيتي عد قرات أب كل التقراي زوبادو بمبراق وردا وجرات عد مسنو أب استباها لبوتا 11 لكاتيت كل تشحن 13 عام تمرت إثيوبيا بزت تفتصم متقعتي زت تمرقوا تمهارو حاوسو تشعت سبات كم زتقتلو كابت متقعتي زملت نيفيو قاليتلو مسفن أراجي كابدس يزل أخو صبصاب جبر مدهن قربو يوم شدشت لكاتيت كل تشحن 13 عام تمرت أب يونيفرسيتي مقالة استمرقوا تمهارو ناب ቤተሰቦም ይጓዓዙ ኣብ ዝነበሩሉ እዋን መጥቃዕቲ ከም ዝተፈጸሞም ካብቲ መጥቃዕቲ ዝተረፈ ተምሃራይ ናይ ዓይኒ ምስክር ንቪኦኤ ይገልጽ 11 ለካቲት 2013 ዓ.ም 44 ተምሃሮ ምስ ክልተ ኣባላት ፌደራል ፖሊስ ናብ አዲስ አበባ በአውቶቡስ ጉዕዞ ከም ዝጀመሩ ይሕብር ጉዞ ጀመርን ከዮሐኒን እንዳለፈን ከዮሐኒ 140-50 ኪሎ ሜትር ርቀት ላይ ወደ አላማጣና ማይጮ መገጠያ ከሱ አካባቢ ሆነ ገደል ነው በጣም ተራራ በዛ ላይ ከርብ ቦታ ላይ ነው አዲ መስሎ ይባላል ጉዕዞ ጀመርና ንሕዋንም ሓለፍና ኣስታት 40-50 ኪሎ ሜትር ርሕቁ ኣብ ዝርከብ ናብ ማጮውን አላማጣን መፈላለይ መንገዲ ኣብ ጥውይዋይ ጎቦን ጸድፍን ዘለዎ ቦታ እዩ አዲ መስኖ ትበሃል መንገዲ ብእምነት ዓጽዩ ዶበል ኢሎምና እቶም ፌደራል ፖሊስ ኣብ ጎኒ ተዘዋሪ መኪና ስለዝነበሩ ወሪዶም ተኽሲ ተጀሚሩ ይብል ካብዚ መጽኦም ዘይባሃሉ ሚሊሻታት ካብቲ ጎቦ ነታ መኪና ብጥይት ሙቃዕ ከም ዝጀመሩ ወሲኹ ይሕብር ንሱ እኛ መኪና ውስጥ ሆነን እንጨዋለን አንዱ በእግዚአብሔር ይላል አንዱ በአላህ ይላል እኛ ተማሪ ነን እንላለን ከዛ ከተራራ ወርደው ተጠግተው መምታት ሲጀምሩ ሹፌሩ በድገት ተመቶ ነበር እንደምንም ብሎ ገብቶ መኪናውን ወደ ተራራው ገለበት ንሕና ኣብ ውሽጢ መኪና ኮይንና ነእውነ ይርና ሓደ በእግዚአብሔር ይብል ሓዲዩ በአላህ ይብል ንሕና ተምሃሮ ኢና እናብልና ድምጽና ስሚዕና ካብቲ ጎቦ ወሪዶም ምትኳስ ምስ ጀመሩ እቲ ዘዋሪ አውቶቡስ ቆሲሉ ነይሩ ከም ገለይሉ ካብ ጥይት ንምኽዋል ነታ መኪና ናብቲ ጎቦ ግልብጥ ኣቢልዋ ተገልቢጣና ሃለወት እውን ምትኳሶም ምስ ቀጸሉ ተምሃሮ ኢና ምስ በልና ነቲ ተኽሲ ተጠዋቢሎም ውረዱ ኢሎምና እዩ ዝበለ እቲ ናይ ዓይኒ ምስክር ብምውሳኽ ተምሃሮ ሓዊሱ ኣብታ አውቶቡስ ዝነበሩ 9 ሰባት ህይወቶም ሓሊፉሎ ይብል መኪናው እዛው በቃ ቃችን ዶክመንታችን ላፕቶፓችን እንዳለ ልብሳችን ምናምን እዛው ነው መኪናውን አቃጠሉ ሬሳውን ያወጡት የምናውቀው ነገር የለም ኩሉ አቁሑትና ላፕቶፕና ክዳውንትና ከም ዘሎ ኣብ ውሽጥን ከሎ ነታ መኪና አቃጺሎምዋ ነቲ ሬሳ የውጽዎ ኣየውጽዎ ንፈልጦ ነገር የለን እቲ ዝተረፈ ተምሃራይ ኢዱን ላዕሊ ገይሩ ወፂኡ ዓጅቦም ናብቲ ጎቦ ወሲዶምና እቶም ሚሊሻታት ክሓቱና ጀሚሮም ንሕና ኣይፈለጥናን ኢሎምና እዩ ዝበለ ድሕሪ ናይ ሰዓታት ሕቶ ከም ዝሰደድዎምን ብዝተረኸበ መጓዓዝያ እናቆራረጹ ቆቦ ከም ዝኣተውን እቲ ናይ ዓይኒ ምስክር ገሊጽሎ ኣካይዲ ስራሕ ሓፈሻዊ ሆስፒታል ቆቦ ካሳሁን አዲሱ ጉድኣት ዝወረዶም ተምሃሮ ኣብቲ ሆስፒታል ከም ዝተሓከሙ ገሊጾም ኣለዉ ቁስለኛዎቹ 12 ናቸው ከ12ቱ ቀላልም ቢሆን የተወሰነ ግን ትንሽ ወደ ያሉ ስብራት የደረሰባቸው 3 ልጆች አሉ ከ3 ውጭ ያሉት መጠነኛ የሆነ ቁስል ያለባቸው ናቸው እቶም ዝቆሰሉ 12 እዮም ካብኣቶም ክብድ ዝበለ ጉድኣት ዝወረዶም 3 እዮም እቶም ዝተረፉ መጠነኛ ጉድኣት ዝወረዶም እዮም ኩሎም ብጥይት እዮም ተወቂዖም ኩሎም ድማ ተምሃሮ እዮም 35 እዮም ኢሎም ንኹሎም ናይ ሕክምና ሓገዝ ከም ዝተዋሃቦም ወሲኾም ሓቢሮም ዩኒቨርሲቲ ወልድያ ነቶም በቲ መጥቃዕቲ ዝሰንበዱ ተምሃሮ ካብ ምርግጋዕ ሓዊሱ ጉድኣት ዝወረዶም ብምሕብሓብን ናብ አዲስ አበባ ኣብ ምስናይን ተሳትፎ ከም ዝገበሩ ፕሬዚዳንት ናይቲ ዩኒቨርሲቲ ዶክተር አበበ ግርማው ገሊጾም ኣለዉ